ኣብቲ እንነብረላ ዘለና ዓለም ኩሉ ተናጋሪ ውሕዳት ግና ኣድምፅቲ እዮም። እስኪ ክንደይ ሰባት ኢኹም ብናይ ካልኦት መሓልሓስ ዝቆሰልኩም? ሓቅነት ምሳኹም ኮይኑ ምንጋር ብዘይምኽኣልኩም ውሽጥኹም እናሓረረ ስቕ ኢልኩም ዝተቐመጥኩም? ክንደይ ተኣኽሉ ሰባት ኢኹም ፍልጠት ሃልይኩም ምግላፅ ከምኡውን ምንጋር ብዘይምኽኣልኩም ከም ዘይትፈልጡ ዝተቆፀርኩም? ክንደይ ተኣኽሉ ኢኹም ከ ንዘይሰምዖ ህዝቢ እንታይ የዛሪብኒ ኢልኩም ገዲፍኩምዎ ስቕ ዝበልኩም? ኮይኑ ግና ኩላትና ሓደ ነገር ይተርፈና እዩ፣ ናይ ምንጋር ክእለት። እዚ ናይ ምንጋር ተኽእለና እንተማዕቢልና ሰባት ብቐሊሉ ይሰምዖና። ካብዚ ተበጊስና ሰባት ንሕና ምንጋር እንትንጅምር ህድእ ኢሎም ድማፅ ይጅምሩ። ስለዚ እዞም ሰባት ብቐሊሉ ሓሳባት ይርድኡና። ትኽክለኛ ተናጋሪ እንተመፅዩ ዓለም ስቑያ ትብል። ናይ ሎማዓልቲ ቪድዮ ሰባት ክዛረቡ ከለዉ ተደመፅ ንክኾኑ ከምኡ እውን ናይ ዓለምና ህዝቢ ኢዱ ናብ ፍንጭ ሒዙ ከዳምፅ ዝገብሩ 8 ሜላታት ብሉፃት ተናገርቲ ሰባት ሒዘልኩም መፅ ኣለኹ። ሰናይ ምክትታል። በዞም ሜላታት እዚኦም ጸላእትኩም ከይቀረዩ ዘንጨብጨብልኩም ተመክሮኦም ዝተረጋገፀ እዩ። ካብቶም 8 ሜላታት ቀዳማይ ይቅርታ ተለማመድ። ናይ ዘይምንጋርካ ቀንዲ ምኽንያት ቅድሚ ሕዚ ዝነበሩ ዝተፈላለዩ ምኽንያታት እዮም። እዚ ምኽንያታት መበገሲኦም ፈሊጥካ ንኩሎም ይቅርታ ጌርካ ናብቲ ሓድሽ ህይወት ናይ ምንጋር ተኽእለኻ ምቕፃል እዩ። እዚ እንድሕር ደኣ ተለማሚድካ ካልእ ኩሉ ቀሊል እዩ። ካልኣይ ንተኸታተልቲ 10 መዓልታት ንመዓልቲ 3 ደቂቓ ናይ ባዕልኻ ድምፂ ሪከርድ ጌርካ ስማዕ። በብመዓልቱ ከምዚ እንድሕር ደኣ ትገብር ኮይንካ ዓብዪ ለውጢ ተምፂኻ። በብመዓልቱ ብተደጋጋሚ ሪከርድ እናገበርካ እቲ ድምፂ ናይ ባዕልኻ ምስቲ ኣእምሮኻ ኣላማምዶ። እንድሕር ምስቲ ኣእምሮኻ እንተላማሚድካዩ ናይ ምንጋር ክእለትካ ቀስ ብቐስ እናወሰኸ ይኸይድ። ብተወሳኺ ድማ ዓርሰ እምነት ወይ ከዓ ኮንፊደንስካ ይውስኽ። እዚ ሜላ እዚ ተግባራዊ እንተጌርካ ካብ 4 ክሳብ 5 መዓልቲ ኣብ ዘሎ ተኣምራዊ ዘበለ ለውጢ ተምፅእ። ሜላ እዚ ብሉፅ ተናጋሪ ምዃን ይከኣል። ክትናገሩ እትደልዩ ወይ ከዓ ተደመፅ ክትኮኑ እትደልዩ ሰባት ሎም መዓልቲ ጀምሩ። ተናጋሪ ክትከውን ተደሊኻ ብምንጋር ጥራሕ እዩ ዝጅምር። ሳልሳይ ሜላ ክትናገር ከለኻ ቀስ እናበልካ ተናገር። ክትናገር ከለኻ እናበልካ ካብ ትዛረብ ኣብቲ ማእኻል እናዕረፍካ ትዛረብ። እንድሕር ደኣ እናበልካ ትዛረብ ኮይንካ በቶም መድመፅቲ ሰባት ዓርሰ እምነት ከም ዘይብልካ ኣብ ነብስኻ ዓርሰ ጥርጣረ ከም ዘለካ የስተባሃለኻ። ብዛዕባ ኣብ ባዕልኻ ዘለካ ዓርሰ እምነት ከም እንትጠራጠር ኢሎም ስለ ዝሓስቡ ከድምፁኻ ኣይሓስቡን እዮም። ካብዚ ሓሊፎም ድማ ካብቶም ሰባት ዝተፈላለዩ ድምፂ የውፅዮም። እዚ ድምፂ እዚ ተፅዕኖ ፈጠርነትካ ቀኒሱ ማፅነትካ ይጠፍእ ማለት እዩ። ከምዚ ዓይነት ድምፂ ክተውፅእ ከለኻ ሰባት ብዛዕባኻ ንክዛረቡ ዕድል ትህቦም ኣለኻ ማለት እዩ። ስለዚ ዕድል እንተይሃብካ በዚ ሜላ ምስትኽኻል ትኽእል ኢኻ። ስለዚ ካብ ክንዲ እዚ እቲ ዘየድሊ ድምፂ ኣዕርፍ ኣቢልካ። ራብዓይ ሜላ ብደንቢ ኣንብብ፣ ብደንቢ ፅሓፍ። እዚ እንድሕር ደኣ ትገብር ኮይንካ ብደንቢ ትዛረብ ኣለኻ ማለት እዩ። ከምዚ ክትገብር ከለኻ ቃላትካ ብጣዕሚ ተፅዕኖ ፈጠርቲ ይኾኑ። ዝደለኻዮ ሓሳብ ንሰባት ብቐሊሉ ተረድኦም። ብቐሊሉ ድማ በቲ ሓሳብ ስዒርካ ናብቲ ናትካ ሓሳብ ምፅምባር ትኽእል ኢኻ። ካብዚ ተበጊስካ ንእትደልዮም ሰባት ንእትደልዮም ንብረታት ኣእሚንካ ናብቲ ዝደለኻዮ ብቐሊሉ ምምፃእ ትኽእል። ካብ ዓርስና ተበጊስና ንኻልኦት ሰባት ክነድምፆም ንደሊ ጥዑማት ቃላት ንዘለዎም እዮም። 5ይ ሜላ ኣእምሮኻ ብጥቕስታት ከምኡውን ብኣባህላታት ክመልእ ኣለዎ። ኣብቲ ግዜ እዚ ድማ ዓለም ንኣኻ ብቐሊሉ ትሰምዓካ። ፀሓፍቲ ዝዛረብዎም ኣባህላታት ብደንብ አንብብ። ከምኡውን ኣባህላታት ኣእምሮኻ ሙልኣዩ። ሓደ ቃል ክትዛረብ ከለኻ ድሕሪ ዝተወሰነ ዓብዪ ኮይኑ ትረኽቦ። እቶም ካልኦት ሰባት ኣሽምባንዶ ክትዛረብ ከለኻስ
ዘረባኻም ኣቋሪፅካ እውን እቲ ናትካ ሓሳብ ናብ ርእሶም ብተደጋጋሚ እዩ ዝመላለሶም። ስለዚ ብርቱዕ ተናጋራይ ንምዃን ኩሉ ግዜ ናይ ብሉፃት ሰባት ዓለምና ዝበልዎም ኣበሃህላታት ከምኡውን ጥቕስታት ኣብ ርእስኻ ክትሕዝ ኣለካ። ብተወሳኺ ድማ ናይ ሃይማኖት ጥቕስታት እውን ወሰንቲ እዮም። ሻድሻይ ሜላ ናይ ኣፍና ነእሙረና ርክብ ምስናይ። እዚ ማለት ሓደ ሰባት ብኣእምሮኦም ገረምቲ ሓሳባት ይሓስቡ እሞ ኣብ ምንጋር ይችግሩ። እዚ ማለት ዝደኽመ ናይ ኣፍን ኣእምሮን ርክብ ወይ ከዓ ስኒት ኣእምሮን ኣፍን ኣሎ ማለት እዩ። እዚ ማለት ኩሉ ግዜ ክንዛረብ ከለና ሓሲብና ከምኡ እውን ህድእ ብዝበለ መንፈስ ክኸውን ኣለዎ። ብኻልእ ኣባሃላ ከይሓሰብካ ምንጋር ጠጠው ምባል ማለት እዩ። ከምዚ ዓይነት ለውጢ ከነምፅእ እንተደሊኻ ዝኾኑ ቃላት ምረፅ እሞ በቶም ቃላት ንሶም ዝኾነ ዘረባ ሪከርድ እናገበርካ ተለማመድ። እዚ ማለት ብኦድዮ ብቪድዮ ቀሪፅካ ካብ 1 ክሳብ 3 ደቂቓ ኣብ ዘሎ ተለማመድ። ብርግፅ ኣብቲ መጀመርያ ከባቢ ኣስቸጋሪ መሲሉ ይረአየካ እዩ። ኮይኑ ግና ድሕሪ ዝተወሰነ ግዜ ግን ገረምቲ ዝኾነ ሓሳባት ኣብቲ ናትካ ኣንደበት ክወፅእ ትምልከት። በዚ ኣንደበት እዚ ትግረም፣ ብጣዕሚ ድማ ትሕጎስ። እዚ ድማ እናማዕበለ ይኸይድ። ሻውዓይ ሜላ ኣዋፃፃ እስትንፋስካ ከምኡውን ናይ ሰውነትካ ምንቅስቓስ ተመልከት። ናይ ሰውነት ምንቅስቓስ ካብቲ ዝወፅእ ድምፂ ንላዕሊ ተፅዕኖ ኣለዎ። እቲ ዝገብሮ እንቅስቃሴ ነቲ ቦታ ዝምጥን ክኸውን ኣለዎ። ነቲ ቦታ ዘይምጥን እስትንፋስ ምቁጣብ ግን ኣገዳሲ እዩ። እነውፅአ ድምፂ ምስቲ እንገብሮ እንቅስቃሴ እንድሕር ደኣ ተዘይተናብዩ ኣብቶም መድመፂ ሰባት ምስልቻው የጋጥም። ሻምናይን ናይ መወዳእታን ሜላ ድምፅኻ ብዝጥዕም መልክዑ ናይ ምውፃእ ምልምማድ። እስኪ ብደንቢ ዝናገሩ ሰባት ተመልከቱ። ዝኾነ ደርፊ እንትደርፉ ወይ ከዓ ዝኾነ ግጥሚ እንትገጥሙ ሰባት ክንርኢ ከለና ድምፆም ብዝጥዕም መልክዑ ሃኒፆም እዮም ዘውፅዎ። ኣብ መወዳእታ ክብለኩም ዝደሊ እንተሃለወ ወዲ ኮይኑ ብናይ ወዲ ድምፂ፣ ጓል ኮይና እውን ብናይ ጓል ድምፂ እዩ ዝጥዕም። ሓልሓሊፉ ንሪኦ ግን ሓደ ወዲ ኮይኑ ብናይ ጓል ድምፂ ዝመስል፣ ጓል ኮይና ድማ ብናይ ወዲ ድምፂ ዝጥዕም ይመፅ እሞ ኣብቱ ሰማዕ ምስልቻው የጋጥም። ኮይኑ ግና ድምፅና ብናይ ባዕልና ብዝመስል መልክዑ እንተተጠቕምናሉ ኣዝዩ ጥዑም ይኸውን። ከምኡ እውን ብካልእ ሰባት ተቐባልነት ክህልወና ይኽእል። ኣብ መወዳእታ እዚ ቻነል ቤተሰብ ንዝኾንኩም ላይክ፣ ሸር፣ ኮሜንት ከምኡ እውን ናይ ደወል ምልክት ጠብቑ። ሓደሽቲ ንዝኾንኩም ድማ ሳብስክራይብ ግበሩ። ሰላም